قدماي منستر إثيوبيا أبي أحمد مزنت كابز عطر سالسة عامتو كرقز عسرت معلتات راح يترفعهم أبسهم نزيكا تلمتاتن فصامتاتن توم زحلفو سلست عامتاتن أبز غصل عسرت عامت كتقبري استفالت المن بايتو كلتي هاجرو أقرب الله قدماي منستر أبي أحمد قدم سلست عامتات ودمنا زلمعم وانتاو عمامات حيزة ألتو فصامتات آلي إثيوبيا نابز حاشا لمعات كونج فأيلو عب على السيماتو بمدرة زموجوسو إهودق لومي يلن تاشو عزنبرت إثيوبيا وننتقن لومي بقدم علمكم تشوعي كونة تنزلام قدمي سلست عامتات بزاور حزيئة نقدماي منستر أبي أحمد إيد مايك سابز واصر بتاقعيت زتقبلا أعداو أبالات بارلاما إثيوبيا وننتقن بسولوس أبزنبرة مدرخ بارلاما كي وساوسا زلحلحي مسلام قدمي سلست عامتات مدمار سلام فقري مشغار من دا أفلسكا دلدل مسرح مقتال ناي سعورات فتصامة إيو زبل زنبرة أندبتتي قدماي منستر ون انتقونه لومي يلن كوينات كم قصت إيتايكونن حق يبلون أب أفغانستان أب عراق كابزهالقو نصوهات ناتنا أي بزحن ناتنا والتهدرات بسانجا أيوم تدفيروم ناتهم دك آنشتيجن بدك تبعتي أيو بموال أبتي تزازيمو زبلو جندما زغلصل زلو كوينات أب تقراي بقطر عسرت حالتا ميسمار مهازنن بوتهدرات نستوغ أدك آنشتيو كسالق تسميع له لومي دحري ناي سلست عامتات مرحنات سيتوچكو አሁን ቦንድ የተደፈሩት የኛ ወታደሮች ግን በሳንጃ ተደፍረዋል ስለነሱ የሚያነሳ ሰው የለም መንፈስ ፓርላማ ኢትዮጵያ ወንንተኾነ ቅድሚ 3 ዓመታት ዝነበረ ድባቡ ይትረፈሞ ቅድሚ 3 ዋርሕ ዝነበረ ውቃብኡ በሰሉስ መስኡይ ነበረን ዝመጽ ጉንበት ክሳለጥ ዝሕሰብ ዘሎ መረጻ ብዝጥዕም መልክዕ ዝተዳለወ ዝመስል ቀዳማይ ሚኒስትር አብይ አሕመድ ካብታንሱ መዝነት ዘዓተረ ለዕለት ክሳብ ሕጂ ዘገርሙ ዕማማት ልምዓት ከም ዘሳለጠ ክዛረብ እዩ ተሰሚዑ ካብቶም ዘረባታቱ ሓደ አቀዲሙ ክፍጽሙ ዝብህጎ ዝነበረ ኣብ ኢትዮጵያ ሰብ ስራሕ ዝናብ ምፍጣር ከም ዝኾነ ብምሕባር ኣብ ዝሓለፈ ሰሙን ኣብ ሰሜን ሸዋን ኣብ ጎጃምን ዝናብ ዝሃረመ ናይ ተፈጥሮ ይኮነን ብሳላና እዩ ዘኒቡ ክብል ተሰሚዑ ዝዘረባ ውሽጢ ዓዲ መዘራረብ ዛዕባን መምሃዝ ከይኮነ ይተርፍን ዝብሉ በተሓደ ወገን ኣብ ሰሜን ሸዋ ዝሃረመ ዝናብ የለን ዝብሉ በተኻል ወገን ሓደ ካብቶም ኣካታዕቲ ዛዕባ ኮይኑ ቀኒሎም ንከምኡ ሓሲቡ እንተደኣ ፈኒዎ ከዓ ሰሚሩሎ ማለት እዩ እቲ ቀዳማይ ሚኒስትር ኣብ ፓርላማ ዘቕረቦ ጽብጻብ ይቕጽል ቅድሚ 3 ዓመታት ኣብ ዓመት 176 ቢልዮን ብር ዝነበረ ዓመታዊ ኣታዊ ኢትዮጵያ لم زبن كورونا أنبتا كينات هبزل الأوان أبشمون توارح 191 بليون بركم زعاتو أيو زقلت كتبا بسفيح كم استلمد نقد وصعي كم استمحايشة زور جنزب أبصبوق نتات كم زلو زقلت تقدماي منستر قدم 3 عامتات أب عسراتات زنبرا شرف بر بدولار حجينا بربعاتات بزعبا مديابو قدم 3 عامتات زخون سبب زخون بانكي بمليونات كوز فقاد زيد ليلو زنبرا أوان لمي لعلي 150 شحبر موصع كل بزعبا زخون المقنيات بحج إبلن قدماي منستر أبي أحمد قصيلو اتزناب بسالانا ززنب أيو مس زبلو حساب زمساسل زعبا كالئلو منغستو قونه منغست إرترا سراويت إرترا بتقرا يلن إنابلو زمحلولو زنبرو حبو كينات مدرقحو قلبي محبرسب عالم قزو ناب إرترا كعز زدلي يمثل يبلو تعذبتي قدماي منستر أبي أحمد أبناي بارلاما مدرؤو زي كور بيت مكرخر الدقل يزدوليو هزبن منغستن إرترا زقبرو دقاف ناي إثيوبيا ناي وترو سبو على أيوم زقون أكتيفيستي بحالاي زبلاش ويكونن نسبة سراويت إرترا دو سجيروم بزعبا زلولو كبابتات منغست إرترا زلعلو نتبي نزحلف 10 عامتات تحلو وزنبركم دفاع حديكم صلايك كتحزو ناب مأخلاي تقراي كيدكم اللهم ماليسو كيمتسنا بكباب دو زلو بوتاتات حزنا لنا مستملسكم كنهبكم إنام زبل حساب كاب إرترا كم زمزو بمقلاس نسو جن تماليسو نتبي إرترا تتحيز زلو نمقبال وحسنا كب كم زي خيليو ززارب إيه منقص عند منقص واستنا يستعين بالوت قداي لاي زاري لنسات الجالم قدماي منستر أبي أحمد TPLF كما أب نفاس استبتن حرجيو إذا تبتن حرج كعا حرج كخون أي خيلن إلو كيودا إرترا عجوقاتا حوحات كيت كعلا مريت تقاي كحلو كمز فقد لا يوز زارب إيه منقص عند منقص واستنا يستعين بالوت قداي لاي زاري لنسات الجالم لمن كهوالا يميوغان هايل سلال إنيا إرترا لنكلاكل سنقوم كهوالا من وقا كهونا
የትኛውም የዓለም ሕግ አያስገድደንም ለዚህ። ቀዳማይ ሚኒስትር አብይ አሕመድ ኣብ መደርኡ ወሰን ኤርትራ ዝብሎ ዘሎ ኣላማጣ ዶ ይኸውን ወይስ ኣገው ዝብሉ ብዙሓት እዮም። ምክንያቱ ሰራዊት ኤርትራ ነዞም ከባብታት እውን በፂሕሎም ስለ ዘሎ። ዘረባ ቀዳማይ ሚኒስትር አብይ አሕመድ ኮሚሽን ሰብኣዊ መሰላት እታ ሃገር ሰራዊት ኤርትራ በአክሱም ዘስካሕክሕ ገበን ኣብ ልዕሊ ሰብኣውነት ፈፂሙ ዝብል ሓበሬታ ንምሸቱ ኣብ ዝርግሐሉ እዋን ኣብ ሓደ መዓልቲ ምዃኑ እቲ ቀዳማይ ሚኒስትር ንሱን ሰራዊቱን ካብቲ ደም ንጹህ ዝኾነሉ ኣንፈት የጣጥሕ ዶ ይህሉ ዝብሉ እውን ኣይተስኣኑን። ማያትና ክልተ እዮም ዓባይን ቀይሕ ባሕርን ዝብሉ ገለ ምሁራን ኢትዮጵያ ቀዳማይ ሚኒስትር አብይ አሕመድ ንፕሬዚደንት ኢሳያስ አፈወርቂ ኣብ ሓደ ጅብኡ ንህወሓት ኣብ ካልእ ጅብኡ ኣቐሚጡ ኣላቲሞም እናበሉ ክንእድዎ ይስምዑ እዮም። ብዘይካዚ እቲ ኣብ መቐለ ዝነበረ ምኽባር ሕጊ ዝብል ጉልባብ ዝሓዘ ኩናት ኣብ ኣስመራ እውን ክድገም እዮም ዝጠልቡ። ቀፂሎም እቲ ካብ ማይ ኣባይ ቀፂሉ ማይና እዩ ዝብልዎ ማይ ቀይሕ ባሕሪ ናብ ኢዶም ከእትዉ ባህጊ ከም ዘለዎም ብቕሉዕ ክዛረቡን ይስምዑ እዮም። በዚ ከዓ ኩልቲ ኣብ ትግራይ ዝፍጸም ዘሎ ዘስካሕክሕ ጨፍጫፍን ምጽናት ዓሌትን ሰራዊት ኤርትራ ንበይኑ ከም ዝፈጸሞ ክቃላዕ ክጽዕሩ ይረኣዩ። ግዳያት ጨፍጫፍ ዝኾኑ ኣብ ትግራይ ዝርከቡ ሰላማውያን ሰባት ግን እቲ መከራ ሰራዊት ኢትዮጵያ ዕጡቓት ኣምሓራን ሰራዊት ኤርትራን ብሓንሳብ ኮይኖም ከም ዝፈጸሞ እዮም ዝዛረቡ። ሚኒስትር ጉዳይ ወጻኢ ኣሜሪካ እውን እንተኾነ ዕጡቓት ኣምሓራ ብዞባ ምዕራባዊ ትግራይ ምጽናት ዓሌት ይፍጽሙ ስለ ዘለዉ በዚ ከዓ ዕጡቓት ኣምሓራን ሰራዊት ኤርትራን ክልቲኦም ኣካላት ካብ ትግራይ ክወፁ ክጠልቡ ካብ ዝጸንሑ መዓልታት ሰሙናት ሓሊፎም ኣለዉ። ኮሚሽን ሰብኣዊ መሰላት ኢትዮጵያ ሰራዊት ኤርትራ ብኣክሱም ዘስካሕክሕ ጨፍጫፍ ኣካይዶም ብዝብል ጸብጻብ ዝተዓጀበ ሰራዊት ኤርትራ ካብቲ ሒዘምዎ ዘለዉ ቦታ ክወፁ ውሕስና ኣይንህብን ዝብል ዘረባ ቀዳማይ ሚኒስትር አብይ አሕመድ ኣብ ዕጡቓት ኣምሓራ ክበጽሕ እንከሎ ንሳቶም ኣብ ድላይና ክንዋፍሮም ናትና ስራሕ እዩ ኣብ ሶማል እውን ክዋፈሩ ይኽእሉ እዮም ብዝብል ሚኒስትር ጉዳይ ወጻኢ ኣሜሪካ ምጽናት ዓሌት ይፍጽሙሉ ንዝብሎ ጉዳይ ይከላኸል። ቀዳማይ ሚኒስትር አብይ አሕመድ ኣብዚ መበል ሳልሳይ ዓመት ሽመቱ ክመልእ ቁሩብ መዓልታት ዝተረፈሉ እዋን መንግስቱ ክክሕዶም ዝጸንሐ ሕቡኣት ውግኣት ኣብ ቅድሚ ፓርላማ ከቃልዖም ተሰሚዑ እዩ። ንሱ ምስ ኦነግ ሸኔ ኣብ ወለጋ ን4 ኣዋርሕ መራኸብታት ዓፂድ ክዋጋእ ከም ዝጸንሐ ብሰሉስ ንፓርላማት ሃገር ኣሚኑሎ። ብዘይካዚ ዕጡቓት ቤንሻንጉል ጉሙዝ ንሰላማውያን ሰባት ቀቲሎም ብዝብል ጉልዋብ ብዝተወልዐ ሕቡእ ውግእ ካብቶም ኣብ በረኻ ምስ ኣራዊት ናብራ ክምስርቱ ከም ዝተገደዱ ዝንገረሎም ሰላማውያን ሰባት እቶም 90,000 ኣብ ዝቐረባ እዋን ተመሊሶም ኣለዉ ክብል ኣሚኑሎ። ንዓኣቶም ደኣ ተሓላቓይ ዝተስኣነ ጸለም ጻነ ምስ ናይ ገዳም ሓይሊ ወይስ ምስ ኤርትራ ኮይነ ንትግራይ ክወግኣ እንተፈቲነ እቲ ናይ ኣምሓራ ሓረስታይ ኣንጻረዩ ዝስለፍ እንታይ እናገበረ ክርኤን ክብል ዝጸንሐ ቀዳማይ ሚኒስትር አብይ ሰራዊት ኤርትራን ዕጡቓት ኣምሓራን ሒዙ እዩ ንትግራይ ዝዋጋእ ዘሎም። ሰራዊት ኤርትራ ኣብ ትግራይ ይዋግኡ ከም ዘለዉ እውን ድሕሪ 5 ኣዋርሕ እዩ ሕጂ ኣሚኑ ዘሎ። ግን ንፓርላምኡ ኣይሓብኦን። ኢትዮጵያውያን ኣባላት ሰራዊት ንምዃን ዘሕፍር ባህጊ ከም ዘለዎም እዩ ንፓርላምኡ ኣብ ዝሃቦ መብርሂ ዝገለጸ። በተደጋጋሚ እንዳነሳሁት የሀገር መከላከያ ሰራዊት ዜጎች ፈቅደውና ወደው እንዲሳተፉ ይፈልጋል። እስካሁን ያየነው ውጤት በፌስቡክ ነው የሚሳተፈው። ሰው በአካል መጥቶ አይሳተፍም። ችግር አለ። እንደሚፎከረው አይደለም። ወጣቱ መወሰን አለበት። ሰላም፣ እድገት፣ ልማት ይምጣ ሲል በእነዚህ ተቋማት ውስጥ በፖሊስ በመከላከያ መሳተፍ አስፈላጊና የዜግነት ግዴታ እንደሆነ ማመን አለበት። እንደዛ አይደለም። ዝርዝሩን ማንሳት ስለማልፈልግ ነው እንጂ እጅግ አሳፋሪ ነው። 110 ሚሊዮን ህዝብ አለባት የምትባል ሀገር ይሄ ችግሯ መሆን አይገባውም። ማሰብ ያስፈልጋል። የኢትዮጵያ መከላከያ ሰራዊት እንትን እኮ አይደለም በየቦታው እዚህም ሳሲ ለኮስ በየቦታው እየሄደ የማያልቅ እኮ አይደለም። ይሞት እኮ ነው። ማንተካ ከሆነ እየሞተ የሚቀንስ እንጂ የጨመረ የሚያድር አይደለም።